ካብ ስልቻዊ ኸገላግሉ ዝኽእሉ ትሽዓተ ነጥብታት ዝኸበርኩም ተኸታተልቲ ካብቶም መክሮኹም መመላእታ ዝኸውን ሓሳብ ፈይና በልኩም ክትከታተሉና ንዕድም ኣብ ዝተፈላለዩ መዓልታዊ ንጥፈታትና ሓደ ግዜ ስልቻዊ ክስማዓና ንዕዘብ ኢና ስምዒትና ኣብ ግቡእ ቦትኡ ምስ ዘይህሉ ዝፍጠር ጽልኣት ናይ ዝተፈላለዩ ነገራት ክኸውን ይኽእል እዩ እዚ ደስ ዘይብል ስምዒት ንገለ ሰባት ከኣሞ ብተደጋጋሚ ዘጥቅዖም ስልቻዊ በብደረጅኡ ንኹሉ ሰብ ከጋጥሞ ይኽእል እዩ ይኹን እምበር ንጡፍ ሰብ ኩሉ ግዜ ነገራት ከከም ኣመጻጽኦም እናተጠቕመሎም ሓደስቲ ነገራት እናፈጠረ ስለ ዝኸይድ ብመጠኑ ሕሽ ዝበለ እዩ ዘይንጡፍ ወይ ድማ ድስኩል ሰብ ከዓ ንነገራት ባዕሎም ክፍጠሩ ይጽበዮም ንጡፍ ሰብ ኩሉ ግዜ ክሰርሕ ክዘናጋዕ ክጎይ ክስዕስዕ ብቕልጣፈ ክጓዓዝ ከፍቅር ክስሕቕ ኢኻ ትሪኦ ዘይንጡፍ ሰብ ግን ነዞም ዝተጠቕሱ ብግቡእ ኣየዘውትሮምን ሓደ ነገር ስለ ዝጎደሎ ጥራይ ብዛዕባኡ ይሓስብን ይዕዘምዝምን ስለዚ ንጡፍን ተስፉውን ካብ ዘይምዃን ሕማም ስልቻዊ ክለዓዓል ይኽእል እዩ ብሓፈሻ ግን ስልቻዊ ኣብ ግዚኡ ንኹሉ ሰብ ከጥቅዖ ዝኽእል ዘይተስው ስምዒት እዩ መበገሲታት ስልቻዊ ብዙሓት ነገራት ክኾኑ ይኽእሉ እዮም ገለ ንምጥቃስ ድሌታትካ ዘይምርካብ ዕዮኻ ኣንጻር ትጽቢትካ ክጸንሕ ከሎ ኣብ ውሽጥኻ ዘይተማልኡ ሓሳባት ምህላው ጽልዋ ሓደስቲ ክስተታት ውሽጣዊ ቅድወት ምስኣን ዘይተመዓራሬ ባህርያዊ ጸገም እዚኦምን ካልኦትን ተደማሚሮም ጸቕጢ ይፈጥሩ እሞ ቀስ ብቐስ ከዓ ስልቻዊ ይኸትሉ ልዕሊ ዓቐን ምስራሕ ማለት ድኻም እኹል ድቃስ ዘይምውሳድ ንሓደ ነገር ልዕሊ ግቡእ ምጽባይ እውን ካልኦት ተወሰኽቲ ጠንቅታት እዮም ስልቻዊ በዚ መጺኡ ከይበልናዮ እውን ይኽሰት እዩ እንታይ ኮይነ ደኣ ስልችውችው ዝብለኒ ንብል ኢና ኣካላትና እንተስ እናተረዳእና እንተስ ከይተረዳእና ዝጠልቦ ነገር ኣለዎ ማለት እዩ ስለዚ ንኹነታትና ፈቲሽና ገለ ክንገብር ኣለና ንዝስማዓና ስምዒት ብኣግኡ ክንኣልዮ እንተዘይክኢልና ምስ ካልኦት ነገራት እናተጋጨወ መሊሱ ናብ ዝገደደ ደረጃ ስልቻዊ ከምዕበል ይኽእል እዩ ነዚ ዘይተስፍው ስምዒት ንምውጋድ ዘኽእሉ ገለ ሓገዝቲ ነጥብታት ምንዳይ እምበኣር ኣገዳሲ እዩ ስልቻዊ ኣብ ዝስማዓና ብቐረባ ክንገብሮ ዘለና ፍጻመ ክህሉ ኣለዎ ዘየወልፍ ውዒ ነገር ምውሳድ ብዙሕ ልማይ ኣካላትካ ምሕጻብ ዘየድክም ናይ ደቓይቕ ኣካላዊ ምንቅስቓስ ምግባር ደስ ዝብለካን ፈኲስን ልባስ ምጥቃም ግቡእ ኣመጋግባ መዘውታር ትጽቢትን ክውንነትን ምምዛን ብቕልል ዝበለ ኣብ ምርግጋእ ከምጽኻ ይኽእሉ እዮም ስልቻዊኻ ካብዚ ንላዕሊ ዝጠልብ እንተኾይኑ ግን ብዕቱብ ክትተሓዘዩ ዘለካ ሓደ ከተተግብሮ እትደሊ ዛዕባ ኣብ ግዚኡ ምትግባር ከምኡውን ክትበጽሖም ወይ ክትሪኦም እትደሊ ነገራት ምብጻሕ ከም ሰብ ዝተፈላለየ ድልየታት ክህልወካ ይኽእል እዩ ድልየታትካ እንተተኻኢሉ ኣብ ግዚኦም ምትግባር ተመራጺ እዩ ድልየታትካ ስለ ዘማላእኻ ነፍስኻ ባሂልዋ ብተስፋ ክትንቀሳቐስ ኣይትጽገምን ሓደ ነገር እንተሰላሲልካ ብዛዕባ ካልኢኻ ተሓስብ እቲ ተሓስቡ ዘለኻ ክሕደሰካ ስለ ዝኽእል ነገር ሓዱሽ ኣሰልቻዊ ኣይከውንን ደስና ብለካ ኸኣ ተሰላስሎ እናሓንሳብ እቲ ልሙድ ናይ ምዝንጋዕ ንጥፈታትካ ከሰልችወካ ይኽእል እዩ እቲ እንኳ ኣማራጺ ክትዘናጋዓሉ ወይ ክትሪኦ እትደሊ ቦታ ምቕያር እዩ ኣብ ገዛ ኾይንካ ናይ ምንባብ ልምዲ እንተለካ ኣብ ጽሙው ዝበለን ጥዑም ኩነታት ኣየር ዘለዎን ቦታ ብምዃን ንባብካ ክትሰላሰል ትኽእል ኣብ ከባቢኻ ይኹን ርሑቕ ቦታታት ኣብ ዝርከብ መዘናጋዕ ማእከል ምእታው ደስ ናብ ዝብለካ ርሑቕ ከባቢ ወይ ከተማታት ብምኻድ መንፈስካ ክትሕድስ ምኽኣል ትፈትዎ ሰብ ምርካብ ከምኡውን ኣብ ናይ ትያትር ቦታ ምኻድ ቀንዲ ፈውሲ ስልቻዊ እዩ ክልተ ሓደስቲ ኣዕሩኽ መሓዝ ምስቶም ናይ ቀደም ኣዕሩኽትኻ ወይ ፈተውትኻ ዝነበረካ ርክብውን ምሕዳስ ኣብ ህይወት ሓደስቲ ነገራትን ሓሳባትን ሒዞም ክመውጽኻ ዝኽእሉ ሓደስቲ ኣዕሩኽ ከተጥሪ ትኽእል ኢኻ ንሶም መጀመርያ ንዓኻ ሓደስቲ ክሳብ ዝኾኑ ኩሉ ነገሮም ክሳብ ትፈልጦም ኣየሰልችውኻን እዮም ቅድሚ ሕጂ ብዙሕ ዘይትፈልጦም ሓደስቲ ሓሳባቶም ኣዘራርብኦም ሰሓቖም ንግዚኡ ከዘናጋዓካ ዓብዪ ተኽእል ኣሎ ምናልባት ተዋዘይትን ሰሓቕትን እንተኾይኖም ከዓ ጠቕሊሎም ክፍውስኻ ይኽእሉ ብዝተፈላለየ ምኽንያት ተቋሪጹ ወይ ደስኪሉ ዝጸንሐ ርክብ ፈተውትኻ ምሕዳስ እውን ኣገዳሲ እዩ ምስኦም ዘሕለፍካዮ ኣብ ሕድሕድ ዘሎ ደስ ዘብል ፍጻመታት ክዝከር ስለ ዝኽእል ብሓበራዊ ዝኽርታት ክትዛነ ትኽእል
ናይ ቀደም ኣዕርኽትኻ ንመንፈስካ ጽቡቕ ገይሮም ስለ ዝፈልጡ በቲ ደስ ዝብለካ ኩነት ከም ዘዕሉልኻ ዘጠራጥር ኣይኮኖን። ሰለስተ ካብ ቀጻሊ ምዕዘምዛምን ምምራርን ነፃ ክትከውን ኣለካ። ኣብ ዙርያኻ ምስ ዝርከቡ ሰባት እውን ጽቡቕ ናይ ምርዳእ መንፈስ ሃኒጽካ ምጽናሕ። ነገራት ከከም ኣማጻጽኦም ከም ዝኸዱ ፍሉጥ ነገር እዩ። ብቕኑዕ መንፈስን ትብዓትን ክትገጥሞም ከም ዘለካ ምፍላጥ ጥራይ እዩ። ብስለ ምምጽኦምን ገለ ነገር ከይገድፉልካ ስለ ዝፈራሕካን ንጠንቂ ኣመጻጽኦም ከይተረፈ ቀጻሊ እናዘከርካ ምዕዘምዛምን ምምራርን ተስፋ ከም ትቖርጽ ጥራይኻ ትኸውን። ተስፋ ምቑራጽካ ጠንቂ ስልቻውን ኩሉ ነገር ከም ዘጽላእካ ዝገብርን ግናይ ስምዒት እዩ። ንነፍስኻን ኣብ ዙርያኻ ንዝርከቡ ተሓባብርትኻን ኣሚንካ ንነገራት ኣቕልላ ኣቢልካ ምርኣዩ ተመራጺ። እንተ ተኻኢሉ ምስ ኩሉ ሰብ እንተዘይተኻኢሉ ድማ ምስ መብዛሕትኡን ብፍላይ ከዓ ኣብ ከባቢኻ ምስ ዝርከቡ ሰባት ጽቡቕ ናይ ምርድዳእን ምባህልን ልምዲ ክህልወካ ኣለዎ። ስልቻወ ምስ ጭንቀት ወይ ጸቕጢ ናይ ቀረባ ርክብ ክህልዎ ስለ ዝኽእል ዘጨንቑኻ ነገራት ኣቐዲምካ ምፍላጥ ስልቻወ ንምውጋድ ተዳሊኻ ንምጽናሕ ሓጋዝ እዩ። 4 ምስ ሞያኻ ወይ ዝምባለኻ ዝተኣሳሰር ቀጻሊ ልምምድ ምግባር። ንሞያኻ ክራጉዱን ከማዕብሉን ምስ ዝኽእሉ ነገራት ቀጻሊ ልምምድ ከተካይድ ምኽኣል ኣብ ስራሕ ናይ ምጽማት ተኽእሎታት ስለ ዝፈጥሩ ንስልቻዊ ዕድል ኣይህቡን። ንእግረ መንገድኻ ካልእ ሓደስቲ ኣነቓቓሕቲ ባእታታት ክትረክብ ስለ ትኽእል ስሕበት ይፈጥረልካ እሞ ደስ እናበለካ ትቕጽል። እዚ እውን እናሓንሳብ ከሰልችወካ ይኽእል እዩ። ክሳብ ትናፍቆ ንግዚኡ ይግደፎ። ባዕሉ ደስ ኣብ ዝበለካ ግን ሕርፋን ወሲኽካ ተተሓሓዞ። ካብቶም ልሙድ ነገር ዘሰልችዎም ወይ ዓቕሊ ዘይብሎም እንተኾንካ ድማ ከም ባህርያትካ ብዙሕ ነገር ክትሰርሕን ክትፈልጥን ፈትን። ሽዑ ኣብቲ ብዝሕ ንጥፈታት ክትወሓጥ ኢኻ። 5 ደስ ዝብለካ ስራሕ ክትረክብ ምፍታን። ኣብ ደስ ዝብለካን ትምነዮ ዝነበርካን ስራሕ ምህላው ዓብዪ ውሕስነት ናይ ዝተፈላለዩ ነገራት እዩ። ስራሕካ እንተፈቲኻዮ ኩሉ ግዜ እናተዛነኻ ክትሰርሖ ስለ ትኽእል ኣየሰልኬካን እዩ። ከም ግዴታዊ ስራሕ ዘይኮነ ከምዚ ኣብ ነፍሲ ወከፍ ንግሆ ብድሌትካ ክትዓየው ትደሊ እዩ። ተወሳኺ ኣብ ስራሕኻን መሳርሕትኻን ክብርን ጽቡቕ ናይ ምርድዳእ መንፈስን ኣወንታዊ ኣረኣያን ምህላው ከዓ ሕጉስ ከም ትኸውን ይገብረካ። ሓጎስካ ድማ ጸረ ስልቻወን ጸቕጥን ኮይኑ የገልግለካ። 6 ነቲ ዘፍርሐካን ኣሰልቻዊ ኮይኑ ዝረኣየካን ክጐብረየ ናይ ምባል ትብዓት ክህልወካ ኣለዎ። ንኹሉ ኣጋጣሚታት ንኽትብድህ ዋላ ውነቱ ብዙሕ ዘይምስጠካን ዘየፍርሐካን ክጐብረየ ናይ ምባል ትብዓት ከተማዕብል ጽቡቕ እዩ። ብማዕዶ ወይ ብሓሳብ ኣሰልቻዊ ኮይኑ ዝስማዓካ ዝነበረ ምስ ኣተኻዮ ካልእ ኮይኑ ክጸንሐካ ይኽእል እዩ። ብተወሳኺ ከምቲ ተሓስቦ ዝነበርካ ኣሰልካይ እንተኾይኑ ከዓ ነቲ ትፈትዎ ሞያኻ ከናፍቐካ ዓብዪ ተኽእሎ ስለ ዘሎ ሓጋዝ እዩ። ንነፍስኻን ስምዒታትካን መምላኽ ድማ ዘይምርሳዕ። ነፍስኻ ዘይትመለኽ እንተኾንካ ኣብ ውሽጥኻ ብዓብዩ ሓደ ስርዓት ጠፊኡ ስለ ዘሎ ኣሸጋሪ እዩ። ብኡ ኣቢሉ ትህኺት ይምዕብል፣ ውፅኢት ትህኺት ከዓ ስልቻወ። ከምቲ ዓይኒ ጐያይት ብርክታ ሃካይት ዝበሃል ንነፍስኻ ናብቲ ዓይኒ ዝረኣየቶ ክትስጉም እንተመሊኽካያ ስልቻወ ቦታ ክስእን እዩ። 7 ኩነታት ከም ዝሃለወ ይሃሉ ፍሽኽ ናይ ምባል ልምዲ ምማዕባል። ፍሽኽታ መልሲ ዕንጋለ ናይ ዝተፈላለዩ ፍጻመታት እዩ። ብዘይካቲ ደስ እናበለካ እተንጸባርቆ ፍሽኽታ እቲ ሰልችካ እናሃለወ ዋላ ብሓይሊ ካብ ውሽጢ ፍሽኽ ትብሎውን ፍሽኽታ ምዃኑ ይተርፎን እዩ። ገለ ጽቡቕ ነገር እዩ ሒዙ ዝወፅእ ናይ ምድዕዓዝ ስምዒት፣ ኣቕሊልካ ናይ ምርኣይ ሸለል ምባል ዝዓይነቶም ኣወንታዊ ስምዒታት ክፈጥረልካ ስለ ዝኽእል ፍሽኽ ናይ ምባል ልምዲ ምምዕባል ነቶም ናብ ስልቻዎ ዝመርሑ ባእታታት ክቕንስ ይኽእል። 8 ሓደስቲ ግን ከዓ ደስ ዝብሉኻ ሞያ ክትውስኽ ምፍታን። ሰባት ሓደ ዓይነት ተመሳሳሊ ህይወት መብዛሕትኡ ግዜ ኣይንመርጾን ኢና። ሓደ ዓይነት ሞያ እውን ምናልባት ክውሕደና ስለ ዝኽእል ከሰልችወና ይኽእል እዩ። ስለዚ ሓደስቲ ዝምስጡና ሞያ ምምዕባል ወይ ተወሰኽቲ ቋንቋታት ክንመሃር ምኽኣል እቲ ዝነበረና ክፉት ዘይንመርጾ ናይ ዕረፍቲ ግዜ ክሽፈን ስለ ዝኽእል ካብ ቀጨውጨው ንድሕን። 9 ተደጋገምቲ ልምድታት ምውጋድ። ብቐጻሊ ፊልም ምርኣይ፣ ሙዚቃ ምስማዕን ምርኣይን፣ ሓደ ዓይነት ቻነል ቴሌቪዥን ምክትታል፣ ብተደጋጋሚ መንባብ፣ ምስ ኣዕርኽትኻ ቀጻሊ ብዛዕባ ሓደን ተመሳሳልን ኣርእስቲ ምዕላል ልክዕ ከምቲ ሓደ ዓይነት መግቢ ምስ እንበልዕ ዒቕ ዝብለና
እዞም ክጥቀሱ ዝጸንሑን ካልኦትን ብተደጋጋሚ ንንውሕ ዝበለ ግዜ ምዙታሮም እውን ጽልኣት ይፈጥሩልና እሞ ይሰልችውና። ንፈትዎም ክንከውን ንኽእል ኢና፣ ግን ብኣገባብ ምጥቃሚ ተመራጺ። መጀመርያ ጽቡቓት ልምድታት ምብዛሕ፣ ብድሕሪኡ ኸዓ ክሳብ ትናፍቖም ምጽባይ ማለት ፊልሚ ክንርኢ እንተቐኒና መጽሓፍ ምንባብ ወይ ድማ ምስ ኣዕርኹትና ተራኺብና ኣነቓቓሕ ዕላላት ምዕላል ተመራጺ እዩ። ብሓፈሻ ልክዕ ከምቲ ኣብ ክዳውንትና እንገብሮ ምቅያራት ኣብ እንፈትዎም ንጥፈታት እውን ናይ መዓልታት፣ ሰዓታት፣ ሰሙናት ከከም ኣገዳስነት ናይቲ ዛዕባ እናቓነና ሜላ ክንጥቀም እንተፈቲና ዘጽልኣናን ዘሰልችወናን ክውሕድ ዘሎ ተኽእሎ ዓብዩ። ሓደ ግዜ ኩሉ ነገር ከጽልኣና ይኽእል እዩ። ኣብዚ ህሞት ምስ ኣፍቀርትና ክንራኸብ ኣለና። ምናልባት ኣብ ርጉእ ኩነታት ካብ ዘይምህላውና ምስ ፈተውትና ክንራኸብ እንተዘይመሪጽና እቲ እንኮ መፍትሒ ደስ ኣብ ዝብለና ቦታ ኮይንና ዝተፈላለዩ ባህ ዘብሉ ነገራት ብምዝካር ኣብ ደስ ዘብል ዝኽርን ኣስተንትኖን ምእታው እዩ። ኣስተንትኖና ናብ ምስትምሳል ዝእቱ ከይከውን ግን ክንግንዘብ ኣለና። ብዝተኻእለ መጠን ዘበራብረና ክኸውን ኣለዎ። ንዝሓለፉ ጥዑማት ዝኽርታት እናሰኣልና ክንሕጐስ እንተኽኢልና ኸዓ ዝበለጸ ኣብ ምስትንታን እንተኣቲና እንታይ ደሊና ከም ዘለና እውን ክበርሃልና ይኽእል እዩ። ምናልባት ውሽጥና ዝኣዘዞ ክንረኽቦ ዘይንኽእል እንተኾይንና ኸዓ ንነፍስና ከም ዘይንረኽቦ ምእማን፣ ኣብ መንጎ ምድላይን ምርካብን ዘሎ ፍልልይ ምርዳእ ኣገዳሲ እዩ። ከምዚ ምስ እንገብር ብመጠኑ ካብቶም ተተሓዝቲ ዝኾኑ ስልቻወ ትኽኺትን ጸቕጥን ክንድሕን ንኽእል። ዝኸበርኩም ተኸታተልትና ኣብ ካልእ ግዜ ብኻልእ ኣርእስቲ ክንራኸብ ኢና። ሰላም።